ሰላም ሰላም ደቂ ኤርትራ ሰላም። ከም ኤርትራውያን ኣብ ዘለናዮ መዋእል ልዕሊ ኩሉ እዋን መን እዩ ተሓጒሱ ዘለናዮ ኩነታት? መን እዩ ደቂሱ? ህዝብና ተረሚሱ፣ ክብርና መሬት ልሒሱ፣ ኤርትራውነትና ተጋሂሱ፣ የለን ዝሓድር ደቂሱ። ነዚ ክግበር ግን እቲ ሕማሙ ኣሎ፣ በዚ ኣብ ኢድና ከኣ ኣሎ ፈውሱ። ብዙሕ ግዜ ሓደ ስርዓት፣ ሓደ ዓማጺ ስርዓት በይኑ ክነብር ነጊሱ ኣይክእልን እዩ። ኣይክእልን እዩ ንበይኑ ነጊሱ። እቲ ንዕኡ ኣጆኻ ዝብል ልክዕ ንዓመጹን ንቕትለቱን ንርግጸቱን ንመግዛእቱን ኣስላማይ ክርስትያናዩ ብዘይ ኣፈላላይ ንዝዕምጾ ኣጆኻ ዝብል፣ ጽቡቕ ኣለኻ ርገጸና ግዝኣና ዝብል ሓይሊ ክህሉ ኣለዎ። መትንታት ናይ ደም ክህልዎ ኣለዎ። ጠንቂ ናይ ኩሉ ምዕንታር ናይ መላኺ ኣብ ዝኸድካ ከይድካ ሃገር ሓሰውትን መደናገርትን መጣቖስትን ድንቁርናን ምስ ዝሰፍሕ ጥራይ እዩ ዓማጺ ክነብር ዝኽእል። በዚኣ መሰረት እዚኣ ካብ ሳሕል ኣትሒዙ ሃገራውያንን ጀጋኑን ኣስላሞም ክርስትያኖም እንዳቐንጸለን እንዳሓረደን ዝመጸ ዝብኢ ወይ ሓርገጽ ሕጂ እውን ኣጆኻ ብዝብልዎ ዓንቲሩ ሃገርና ሕጂ ኣብቲ መጨረሽታ ንስእነሉን ወይ ከኣ ኣብ ምጥርጣር ንወድቀሉን መሬትና ብባሕርን ብምድርን ካልኦት ክሕምብስሉን ዘይፈለጥናዮ ውዑላት ክሕጎስሉን ክንርኢ ከለና ኤርትራውነት ግን ኣብቲ ዝኸፍአ ህሞት ኣሎ። ንሰላም ብሂግዎ፣ ንሰላም ፈትይዎ፣ ንፍቕሪ ብሂግዎ። ፍቕሪ ግን ብኽልቴኻ እዩ። በቲ ሓደ ሸነኽ ብኽብሪ ብኤርፖርት፣ በቲ ሓደ ሸነኽ ብኣጋር። ኤርትራውነት ሎሚ ኣብ መቐለ፣ ኣብ ራማ፣ ኣብ ዓዲግራት፣ ኣብ ዛላምበሳ፣ ኣብ ኩሉ ኣብ ፈቐዶ ኮርኔራት ዝድቅስ ኣሎ። ካብ ዓዱ ማዕጽኡ ዓጽዩ ዝጠፍኣሉ ዘሎ እዋን እዩ። እዚ ጠንቂ ኣለዎ። እዚ ምኽንያት ኣለዎ። እዚ ምኽንያት ተዛሪብናሉ ኢና ቅድሚ ሕጂ ተደጋጋሚ ብዛዕባ ንሕና ንሱ ገሊጸ እየ። ሕጂ እውን ልቦም ተመሊሶም ንዓቶም ዘርብሕ ኣይኮነ፣ ንዓና ዘርብሕ ኣይኮነ፣ ንኤርትራውነትና ዘርብሕ ኣይኮነን ተረዲኦም ብሓንሳብ ኢድ ንኢድ ተተሓሒዝና እንኸደሉ መስመራት ይረኣየኒ ስለ ዘሎ፣ ደወላት ይመጸኒ ስለ ዘሎ፣ ግን ነቲ ናይ ትማሊ ዝነበረ ጠንቅታት ክንገልጾ ኢና፣ ንዝመጽእ ከኣ ክንሕንጽጽ መታን ብዝብል ሎማዓንቲ ከምኡ ዓይነት ክፍልታት እየ ክደግም ማለት እዩ። በዓል ንሕና ንሱ መዝሙር ሓሊፉ ገበንኩም ብኢሱ፣ በዓል ንሕና ንሱ እናረኣኹሞ ዓማጺ ነጊሱ፣ እናረኣኹሞ ምስልና ሃሲሱ፣ እናረኣኹሞ ህድሞና ፈሪሱ፣ እናሰማዕኹሞ ሕጊ ተጣሒሱ፣ እናፈለጥኩሞ ባህልና ረኺሱ፣ እናረኣኹሞ ክፍቶ ዝሕሱ፣ በዓል ንሕና ንሱ። ኣብ ቅድሚ ዓለም ምልኪ ክትውድሱ፣ ተጠሊዕኹም ትፋእኹም ትልሕሱ፣ ቁስልና ከይሓዊ ከተርክሱ፣ ጠልቂኹም ከለኹም ውሽጥኹም ጠስጢሱ፣ በዓል ንሕና ንሱ። እዋይ ግናይ ዘመን፣ እዋይ ብጾታት፣ ተረጊጹ እንከሎ ሕድሪ ናይ ሰማእታት፣ ስዉኣት እናበልካ ብስሞም ምህውታት፣ ተዛሕዚሑ እንከሎ ፈቐዶ ሬሳታት፣ ዕቕ ኢሉ መሊኡ ኩሉ እስሪ ቤታት እንከሎ፣ ክንልሎ ዝጸናሕና ንዓመታት፣ ተረጊጹ ሰብኣዊ ክብርታት፣ በዓል ንሕና ንሱ ህሉዋት ምዉታት፣ ንጽንታ ምድጋፍ ጽባሕ ኣሎ ምሕታት፣ በዓል ንሕና ንሱ። ኣንታ ክንደይ ይሓስም ምንባር ኣብዚ ዘመን፣ ካብ ሰብ ወዲ ኣዳም ኣራዊት ይእመን። እተን የዋሃት ኣዴታት እኳ ተጠሊመን፣ ኣቦታት ደንዚዞም ንሳተን ሓሚመን፣ ንውላድ ማህጸነን ኤህ ኢለን ረጊመን፣ ቤተን ኣንቂጽዎ ህግደፍ ተመን፣ ዋላ ጸሎት ገይረን ኣይጠቐመን፣ ኩሉ ብላሽ ኮይኑ መብጽዐአን ሕልመን፣ ደቀን ተረዲአን ጨጉረን ተደሪሚመን፣ ሕልና ዓሪሙ ተዳኺሙ ዓቕመን፣ ህይወት ድሕሪ ደቀን ከመይ ኢሉ ክጥዕመን? ኣዝዩ መሪር እዩ ምንባር ኣብዚ ዘመን ኣቱም ሰብ። ደገፍቲ ናይ ዓመጽ ከመይ ኣይትብዝሑ፣ ሕሰምና ክቕጽል ከም ከልቢ ትነብሑ፣ ነዚ ፍንፉን ስርዓት ዝወጸ ጥርሑ፣ ብመናፍሕ ሓሶት ዘየለ ክትሰርሑ፣ ነብስኹም ረሲሕኩም መንነት ተርስሑ፣ ህዝቢ ብጥምዩ ንስኹም ክትሰብሑ፣ ብዋጋ ብዙሓት ንስኹም ክትረብሑ፣ መንእሰያት ክሃልቁ ከም ጤል ክጥብሑ፣ ንሰብ ተዘይኮይኑ እዝጊ ዘይትፈርሑ፣ ይቐልጥፍ ይደንጉ ግን ኣይተርፍን ዘይተርፍ ምንውሑ። ን27 ዓመት ንሓቂ ረጊጽኩም፣ ክትሕጭጩ ክትስሕቁ ብሞት ናይ ኣሕዋትኩም፣ ረጋጺኹም ምምላኽ ኮይኑ እቲ ብቕዓትኩም፣ ናይ ህልዋት ሬሳ ከለኹም ዝሞትኩም፣ እሞ ሕጂ ተሓብኡ ንመሬት ኩዒትኩም። ባዕልና ንሱ ናትና ኢኻ ኢልኩሞ ንቐታሊ ተመን፣ ዘውረድኩሞ ዕንወት ብቓላት ነይትመን። ጸብጻብ ኣሎ ጽባሕ መን ኢኹም መነመን። ህዝቢ ምስ ህዝቢ ግን ኣይተጠላለመን፣ ብጉዕዞ መላኺ ፈጺሙ ይረዓመን። መራሒ ስኢኑ ብትብዓት ዝእመን ናቱም ህዝቢ በዓል ንሕና ንሱ። ሕጂ ዶ ይሓይሽ ብናይ ሓሶት ሒቕታ ኤርትራ ምስ ተወረት ብባሕራ መሬታ፣ ቅዋምን ፍትሕን ምስ ኮነ ንሽታ፣ ህዝቢ ምስ ተሓድገት ዕጥቃ መቐነታ፣ ምስዳድ ኮይኑ ንመቐለ እንድርታ። ኣቤት ብጾታት፣ ኣቤት ሕማቕ ዛንታ። ትማሊ ደው ኢልኩም ንጽንታ ደቀባት፣ ንሽግር ሰጢሕኩሞ ክንደይ ምክልባት፣ ኣሽሓት ኣጥፊኹም ህይወት ደቂ ሰባት፣ ሎሚ ኸኣ ኢልኩሞ እንታይ ዝኸውን ዶባት፣ ባዕዲ ዝሓንጸጽዎ ናይ ምዕራብ ዕሱባት፣ ትፋእኩም ትልሕሱ ዘርኢ ናይ ኣኽላባት፣ ትማሊ ዝበልኩሞ ዘይትደግሙ ዘርኢ ናይ ኣኽላባት። እዚ ሓያል ህዝቢ ብትብዓት ዝልለ፣ መላሲ ዘይነበሮ ሓንሳብ ምስ ነቐለ፣ ብደቀይ ዝበሎም ሎሚ ምስ ተዳህለ፣ ካብ ኣብ ሕቑኡ ምልኪ ምስ ተጠቓለለ፣ ኣብ መቑሕ ምስ ተደርበ ኣይፋለይ ዝበለ፣ ትማል ንሓርነት ቅድሚት ዝደበለ፣ ብዝፈትዎም ወላዱ ፍጹም ምስ ተፈለየ፣ ምስ ዝፈትዎም ውላዱ ፍጹም ምስ ተፈለየ፣ ምስዳድ እዩ ኮይኑ ንራማ መቐለ። ሕጂ እውን ይኣክል፣ ተመለሱ ብልቢ፣ ይቕሬታ ሓቲትኩም ካብ ኣምላኽ ካብ ረቢ፣ እሂን እሂን ንበል ልቦናና ነዕቢ፣ ብርሃን ክንቅይሮ ነዚ ጸሊም ሰርቢ፣ በዓል ንሕና ንሱ። ሕጂ ደጊም ኣብኡ ከሎ ብሽፍኑ ዘይኮነ፣ ተረዳዲእኻ፣ እቲ ዝበደለ፣ እቲ ዝወረደ ገበን፣ ዝወረደ ዓመጽ፣ ብሰንክኹም ኣብ ልዕሊ እዚ ህዝቢ እዚ ይቕሬታ ሓቲትኩም ንህዝብኹም፣ ጌጋኹም ተረዲእኩም፣ ብቕሉዕ ተናሲሕኩም ናብ ህዝብኹም ተመለሱ። ሃገር ትርእይዎ ኣለኹም፣ እቲ ህዝበይ ትብሎ፣ እቶም ዓጋመ ትብሎም ነበርኩም፣ ኣስመራ ኣለዉ። ትማሊ 20 መኻይን፣ 200 ሰባት፣ ኢንቨስተርስ ኣስመራ ኣትዮም ኣለዉ። ህዝብኹም ቆልዓ ሰበይቲ ሸውዓተ ሸሞንተ ቆልዓ ዝሓዘ፣ ገሊኦም ሰበ ስልጣን፣ ገሊኦም ተጋደልቲ፣ ገሊኦም ኣገልግሎት፣ እግረይ ኣውፅእኒ ንትግራይ ኣትዮም፣ መቐለ፣ ዛላምበሳ፣ ዓዲግራት፣ መቐለ መትሓዚ ሳኢንዎ ኣሎ። መዓስከራት ተዓፅዩ፣ ከም ዋና ዘይብሉ በጊዕ ኣብ ፈቖዶ ክሽየጡን ክልወጡን፣ ሕጂ ኣብ ሕማቕ ኩነታት ኣብ ኢትዮጵያ እውን ይርከቡ ኣለዉ። ነዚ ንኽዳረግ፣ ኣብዚ ንኽንወድቕ ጠንቂ ዝኾንኩም፣ ነቲ ጸማም እዝንኹም ከተስምዕዎ ከይሰምዕ ዝለኮትኩም፣ ንጻውዒትናን ንሃገራዊ ረብሓን ንሃገራዊ ጻውዒትናን ንሃገራዊ ኒሕናን ዘቃለልኩም፣ ጉንበት ሰበን ክዓብዩ ከለዉ፣ ጉንበት ሰበን ኣብ ማእከል ሃገርና ክዕንትሩ ከለዉ፣ ኣብ መንነትናን ኣብ ኤርትራውነትናን ዘይኣምኑ ዓገብ እንተበልና፣ ከም ክድዓትን ትሕቲ ሃገራውነትን ትሓስቡ ዝነበርኩም፣ ሕጂ እንታይ ትብሉ? ጉንበት ሰበን ብቃልዕ ኢሳያስ ዘመልመሎም፣ ኢሳያስ ዘዕበዮም ኤርትራውያን ፈትዮም ኣይኮኑን ተነጺሎም። ወያነ እዮም ነጺሎሞም። ኤርትራ ትበሃል ሃገር የላን ኢሎም ብወግዒ እንዳርካቸው ጽገ፣ ብርሃኑ ነጋ ክምድሩ ከለዉ፣ ሕጂ እንታይ ክስምዓኩም? ትማሊ ዓጋመ ክትብሉ ከለኹም፣ መራሒኹም ኣብቲ ዓደቡ፣ መሬት ዓደቡ ምስ ህዝቡ ክላለ፣ ክተዓረቕ፣ ሕጂ ከዓኒ ተጋሩ ትብልዎም፣ ትጸርፍዎም፣ ትከሽዎም ዝነበርኩም ጎረቤትና ኣብ ዓድና ኣትዮም ከም ደስ ዝበሎም ክሽቅጡ፣ ክልውጡ፣ ሕጂ እንታይ ክትብሉ ኢኹም? ባዕልትና ንሱ ተዋሪድኩም ሃገርኩም ዘርከስኩም፣ ፈኺስኩም ንሃገርኩም ዘፍኮስኩም፣ ተዋሪድኩም ታሪኽኩም ዘርከስኩም፣ ንምልኪ ኣሚንኩም ህዝቢ ዘቃለልኩም፣ መስዋእቲ ዘቃለልኩም፣ ታሪኽ ጀጋኑ ዘወራኸስኩም ርኹሳት። ኣነ ግን ነቶም ክትዕረዩ ትኽእሉ፣ ነቶም ኣብ ልብኹም ተመለስኩም ንምድሃል ኣይኮነን። Never too late። ሕጂ እውን እንተ ደኣ ቅልጽምና ሓቢርና መሲልኩም እንተ ደኣ ትኸዱ ነርኩም፣ እቶም ብቕንዕና ሃገራውያን ከለኹም፣ ምናልባሽ ደንበ ተቃውሞ ጠራጢርኩም ከይንሽየጥ ከይንልወጥ ትብሉ ነበርኩም። ኖ፣ ደንበ ተቃውሞ ኣይኮነን ዝልወጥ ዝሽየጥ። ከምኡ ዝሓስብ ኣይነበረን ኣይኮነን፣ ዓቕሚ ግን ኣይነበሮን። እቲ ክሽየጥ ክልውጥ ዝኽእል እቲ ንስኹም ትኣምንዎን ተምልኽዎን ወዲ ተንቤን እዩ። ንሱን ሰራውሩን ከይተበርቀቑ ካብ ኤርትራ ከኣኒ ዝኾነ ርክብ የለን። ክንብርቅቖ እንተኾይኑ ናይ ሸውዓተ ሰብ ሱር ምብርቋቕ ካብ 600 ሚልዮን፣ ካብ 6 ሚልዮን ህዝቢ ምብርቋቕ ናይ ሸውዓተ ሰብ ሱር ምብርቋቕ ስለ ዝሓይሽ ኢድ ንኢድ ተታሒዝና ዳግማይ ንበርቅቆ። ኤርትራና ጽባሕ ንግሆ ቅዋማዊትን ድምቕትን ኮይና ክትቅጽል እንተ ኮይና። ወደሓንኩም፣ ወዲ ሓጎስ ሓውኹም ካብ ሕምብርቲ ኣሜሪካ። የቐንየለይ።